በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? አነ እግዚአብሔር ይመስገን ክብሪ ይስፋሕ መድኃኔዓለም አቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዒልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 30 ቅዱስ ዮሃንስ መጥምቀ መለኮት ከምኡውን ቅዱስ ማርቆስ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሓደ አምላክ ብዝኾነ በአብ በወልድ በመንፈስ ቅዱስ ስም አሜን። ሚያዝያ ዕለት 30 አረማውያን ንኣካሉ ብብዕራይ ጎቲቶም ስጋኡ ተቆራሪጹ ብስጋ ብዝውዳእ ዘሳቀይዎ ዝኸበረት ወንጌል ዝጸሓፈ ኣብ ምድረ ግብፂ ንዝነበሩ ጣዖታት ድማ ከም አንበሳ ብድምፁ ፈጺሙ ዘጥፍኦም ስጋብ ኢትዮጵያ ዝኣክል መጺኡ ወንጌል ዝመሃረ ወንጌላዊ ቅዱስ ማርቆስ ብሰማዕትነት ዓረፈ። ማርቆስ ማለት አንበሳ ንህቢ ማለት እዩ። ናይ ቀደም ስሙ ዮሃንስ እዩ። ኣዲኡ ማርያም ትበሃል ንቅዱሳን ሐዋርያት ተገልግል ስለ ዝነበረት ድማ ቤታ ናይ ጸሎት ቀይረቶ። ቅዱስ ማርቆስ ትውልዱ ዕብራዊ ክኸውን ከሎ ቤተሰቡ ግን ዝነበሩ ብሰሜን አፍሪቃ ቀሬና ኣብ ዝተባሃለት ብናይ ሎሚ ምዕራባዊ ሊብያ ጠረፍ አካባቢ ነበረ። ነገር ግን ናይ ሰሜን አፍሪቃ ሰባት በብግዚኡ ከተማኦም እንዳዘረፉን ጥቁዓት እንዳሰደዱን ስለ ዘሸገርዎም ኣዲኡ ማርያምን አቡኡ አርስጦብሎስን ናብ ትውልድ ሃገሮም ኢየሩሳሌም ተመሊሶም ኣብኡ ምንባር ጀመሩ። ቅዱስ ማርቆስ ከዓ ኣብኡ ስለ ዝዓበየ በቲ ዘመን ዝወሃብ ዝነበረ ትምህርቲ ተምሃረ። ናይ ላቲን፣ ናይ ግሪክን፣ ናይ ዕብራይስጥን ቋንቋታትን ጽቡቕ ገይሩ ይፈልጥ ነበረ። ንወንጌል መጀመርታ ካብ ጎይታናን ኣምላኽናን ኢየሱስ ክርስቶስ ድሕሪኡ ከዓ ካብ ቅዱሳን ሐዋርያት እንዳተዛወረ ስለ ዝተምሃረ ንህቢ ተባሃለ። አንበሳ ዝተባሃለሉ ምክንያት ድማ ከምቲ አንበሳ ላም ዝሰብር ማርቆስ ከዓ ከምኡ ብናይ ላም ኣምሳል ተሰሪሖም ዝምለኹ ንዝነበሩ ናይ ግብፂ ጣዖታት ሰባቢሩ ስለ ዘጥፍኦም እዩ። ጎይታና ኣብ ይሁዳ አውራጃታት እንዳተዘዋወረ ከስተምህር ከሎ ቅዱስ ማርቆስ ኣብቲ ግዜ ገና ህፃን ነበረ። ነዚ እዩ ከዓ ጎይታና መከራ መስቀል እንዳተቀበለ ናብ ቀራንዮ ክኸይድ ከሎ ማርቆስ ዕርቃኑ ብነጸላኡ ሸፊኑ ክኽተሎ ከሎ ኣይሁድ ክሕዝዎ ኣብ ዝሓሰቡ ግዜ ጨርቁ ደርቢዩ ጥራሑ ዝሃደመ። ሐዋርያት ንዓለም ብዕጫ ተኸፋፊሎማ ክኸዱ ከለው ቅዱስ ማርቆስ ከዓ ኣብ ጥቓ በርናባስ ምስ ቅዱስ ጳውሎስ ኣብ መጀመርያ ጉዕዝኡ ኣብ 46 ዓመተ ምህረት ንስብከተ ወንጌል ወፂኡ ነበረ። ነገር ግን ጵንፍልያ ኣብ እትበሃል ከተማ ምስ በጽሐ ኣደይ ናፊቅያ ስለ ዝበለ በርናባስ ሒዝዎ ናብ ኢየሩሳሌም ተመለሰ። ኣብ ሐዋርያት ምዕራፍ 13 ፍቕዲ 13 ንረኽቦ ማለት እዩ። ነገር ግን ሐዋርያት ካብ ዝኸድዎ ተመሊሶም ስለ ዝገበርዎ ተኣምራት ክዛረቡ ከለው ሰሚዑ ተጣዓሰ። ካልኣይ ግዜ ከዓ ምስ በርናባስ ከደ። በርናባስ ድሕሪ ምዕራፉ ናብ ሮሜ ከይዱ ድማ ምስ ቅዱስ ጴጥሮስ ተቐላቂሉ ወዲ መዝሙር ኮነ። ኣብኡ ከዓ ቅዱስ ጴጥሮስ ዝተርጎመሉ ወንጌል ጸሓፈ እሞ ኣብ ሮሜ ከዓ መሃረሉ። ድሕሪ እዚ ከዓ ብናይ ጎይታናን ኣምላኽናን ኢየሱስ ክርስቶስ ትእዛዝ ኣብ 60 ዓመተ ምህረት ናብ ሰሜን አፍሪቃ መጺኡ እስክንድርያ በጽሐ። ኣብቲ ሃገር ከዓ ኣምልኮተ ጣዖት ብስፍሓት ተስፋሕፊሑ ስለ ዝነበረ ወንጌል ከመይ ገይሩ ክሰብኽ ከም ዘሎ እንዳሓሰበ ኣብቲ ከተማ እንዳተዘዋወረ ከሎ ናይ እግሩ ጫማ ስለ ዝተበጠሰት ንሓደ ሰፋይ ጫማ ሃቦ። እቲ ጫማ ሰፋይ ከዓ ክሰፊ ከሎ ንኢዱ ስለ ዝወቀ ኤስታኦስ ኢሉ ብናይ ዮናናውያን ቋንቋ ጨደረ። ትርጉሙ ከዓ ሓደ ኣምላኽ ማለት እዩ። ኣብቲ ግዜ እቲ ድማ ቅዱስ ማርቆስ ነቲ ጫማ ሰፋይ ንምዃን ሕጂ ዝጸዋዕካዮ ኣምላኽ ትፈልጦ ዶ ኢሉ ሓተቶ። እቲ ጫማ ሰፋይ ከዓ ሰባት ክብሉ ሰሚዐ እምበር ኣይፈልጦን በሎ። ቅዱስ ማርቆስ ከዓ ነታ ዝቆሰለት ኢዱ ብተኣምራት ፈዊሱ ወንጌል ሰበኸሉ። ንሱ ከዓ ናብ ቤቱ ወሲዱ ንቤተሰቡ ወንጌል ክሰብከሎም ምእንቲ ጋበዞ።
ቅዱስ ማርቆስ ከዓ ናብ ሰፋይ ጫማ ስሙ አንያኖስ ይበሃል ከይዱ ወንጌል ሰበኸሉ። ኣብ ግብጽ ከዓ ናይ መጀመርታ ቤተ ክርስቲያን ኣብ ናይ አናኒዮስ ቤት ተመስረተት። ቅዱስ ማርቆስ ከዓ ኣብ እስክንድርያ ወንጌል ሰቢኹ ኣገልገልቲ ሸይሙ ናብ ሰሜን ኣፍሪቃ ናብ ካልኦት 5 ሃገራትን ከይዱ ወንጌል ሰበኸ። ናብ ትውልዲ ሃገሩ ቀሬና ድማ ከይዱ ሰበኸ። ድሕሪ 2 ዓመት ከዓ ናብ እስክንድርያ እንተተመለሰ ኩሎም ክርስቲያን ጸኒዖም ቤተ ክርስቲያን ሰሪሖም ጸንሕዎ። ከሓድያን ክቐትልዎ ክፍትኑ ከለዉ ተሰዊሩ እንዳወፀ ናብ 5 ሃገራት እንዳበጽሐ ይምለስ ነበረ። ነገር ግን ናይ ትንሣኤ በዓል ንምኽባር ናብ እስክንድርያ መጺኡ ኣብ ውሽጢ ቤተ ክርስቲያን ኣትዩ እንዳቐደሰ ከሎ ጣዖት ኣምለኽቲ ሰባቢሮም ኣትዮም ሒዞም ክሳዱ ኣሲሮም ሙሉ መዓልቲ ኣብቲ ከተማ እንዳጎተቱ ከዘርዎ ወዓሉ። ንጽባሒቱ መዓልቲ እውን ኣሲሮም መሬት ንመሬት ክገትዎ ስለ ዝወዓሉ ኣብኡ ዓረፈ። ሓዊ አንዲዶም ስጋኡ ከቃጽልዎ ክብሉ ግን ሓያል ዝናብ ስለ ዝወረደ ወርሕን ፀሓይን ስለ ዝጸልመታ አረማውያን ፈሪሖም ሃደሙ። ቅዱስ ማርቆስ ሰማዕትነቱ ዝፈጸመሉ ኣብ 68 ዓመተ ምህረት ሚያዝያ ዕለት 30 እዩ። ናይ ወንጌላዊ ቅዱስ ማርቆስ ረድኤቱ በረከቱ ይሕደረና ብጸለቱ ይምሓረና አሜን። ከምኡውን በዚ መዓልቲ ንናይ ቅዱስ ማርቆስ ወለዲ ክንዝክሮም ይግበአና እዩ። ቅዱስ አርስጦቦሎስ አቡኡ ናይ ጎይታ ቁኑዕ አገልጋሊ ዝነበረ እዩ። ቅድስቲ ማርያም ኣዲኡ ድማ ካብ 36 ቅዱሳን አንስቲ ሓንቲ እያ። ንጎይታ ዘገልገለት ቤታ ንሃዋርያትን ንጎይታን ብህያብ ዘበርከተት ቅድስት እያ። በረከቶም ይሕደረና። ቤታ ከዓ ጽርሐ ጽዮን ናይ መጀመርታ ቤተ ክርስቲያን ክትከውን ከላ ኣብዛ ቤት መንፈስ ቅዱስ ወሪድላ እዩ። ናይ እመቤትና ግንዘት እውን ዝተኸናወነላ ኣብቲ ገዛ እዩ። በረከቶም ይሕደረና። እግዚአብሔር አምላክ ካብ ሃዋርያዊ ቅዱስ ማርቆስን ካብ ቤተሰቡን ወለዱን በረከት ያዓድለና አሜን። ሚያዝያ 30 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ማርቆስ ሃዋርያ፣ ቅዱስ አርስጦቦሎስ አቡኡ፣ ቅድስት ማርያም አዲኡ። ወርሓዊ በዓላት ድማ ቅዱስ ዮሐንስ መጥምቀ መለኮት፣ አባ ሳሉሲ ክቡር፣ ቅዱስ ጎርጎርዮስ ነባቤ መለኮት፣ ቅድስቲ ሶፊያ ሰማዕት። በረከቶም ይሕደረና። ናብ ቤት ማርያም ኣደ እቲ ማርቆስ ዝበሃል ዮሐንስ መጸ። ኣብኡ ከዓ ብዙሓት ተኣኪቦም ይጽልዩ ነበሩ። ጴጥሮስ ነቲ ናይ ቀጽሪ ማዕዶ ኳሕኳሕ ምስ ኣበለ ሮዳ እትበሃል ኣገልጋሊት ክትሰምዖ ወጸት። ንሳ ድምፂ ጴጥሮስ ምዃኑ ምስ ኣለለየት ብታሕጓስ ዝኣክል ነቲ ማዕጾ ከይከፈተት ናብ ውሽጢ ጎየየት። ጴጥሮስ ኣፍ ደገ ደው ኢሉ ኣሎ እናበለት ከዓ ኣበሰረቶም። ሃዋርያት ምዕራፍ 12 ካብ 12 ክሳብ 15 ክነንብብ ንኽእል። አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይሕንብብ። ሓለዋን ጸሎትን ተራዳዕነትን ናይ ቅዱሳን ድማ ይረክብ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይሕንብብ። ካብ ፍቕሪ ቅዱሳን ኣይፍለየና አሜን። ወአሜን ይበሉ ኩሎም መላእክቲ ሰማይ። ዝወደቀ ዝነጠበ ቃል ኮነ ዜማ ኩሉ በአፈ ቅዱሳን ትጓን መላእክቲ ተኣረመለይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጀጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይሉ ስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማሂፀነ በክዳንኪ ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።